ፊልምና ንምጅማር ላይክን ሳብስክራይብን ብምግባር ቤተሰብ ኹኑ። ታሪኽና እንትጅምር ሉሲ ትበሃል ጓል የላለየና። ኣብ ኒውዮርክ ከተማ ውሽጢ ዝነብራ ሓዳር ዘይገብራ ኣጓላት ሰብኣይ ንክተራኽብ ትሕግዝ እያ። መብዛሕትኡ ሰዓት ድማ ኣብ ቴሌፎን እያ ሰዓታ ተሕልፎ። ምስ ከስተመራ ብምውጋዕ ካብ ዝተፋለጡ ደጊሞም ከም ዝተራኸቡን ከም ተፋተውን ትሓቶም እያ። ሓደ ዝደወለትሉ ሰብ ድማ ምሸት ምስ ጓል ዘራኸበቶ እንትኸውን ስለ ዘይተመቸወቶ ንሉሲ እናተዘረባ እዩ። ሉሲ ነታ ጓል እንትረኽባ ድማ እቲ ወዲ ብጣዕሚ ከም ዝተመቸዋ እናተናገረታ እያ። ብዘሕዝን ኩነታት ግን ሉሲ ኣይተመቸወትን እናበለ እዩ ትብላ እሞ ምንም ሓሳብ ከይኣትወኪ ብጣዕሚ ጽቡቕ ሰብ ከምጽአልኺ እየ ትብላ። ካብዚ እውን ኣብ ኢዳ ዘሎ ማርክ ዝበሃል ሰብ ተፋልጣ እሞ እዚ ከስተመራ ሶፊ እውን ቁመቱ ሓጺር ስለ ዝነበረ ደስ ኣይበላን። ብጣዕሚ ለባም ሰብ እዩ። ንመጀመርታ ድራር ብልዑ እሞ ደጊም ክረኣዮ በለታ። ካብዚ ንደሓር ሉሲ ናብ ቢሮኣ እንትምለስ እተን ከስተመራት ስለ ዘሳኽዐቶ ስራሕ ፕሮግራም ኣዳልይወናላ ይጸንሓ። ሉሲ ካብተን ዘፋለጠተን ሰባት ሕዚ መበል ታሽዓይ ሰብ ሓዳር ክተጋብር እዩ። ሉሲ ቅድም ኢላ ረኺባታ ዝነበረት ሶፊ ትበሃል። ከስተመራ ብጣዕሚ እናሕሰባ እዩ። ጽቡቕ ቁመናን ስራሕ እናሃለዋን ብኸመይ ንዓኣ ዝኸውን ሰብኣይ ምርካብ ትስእን ዝብል ሓሳብ ኣትይዋ እዩ። ካብኡ እውን ሉሲ ምስ ከስተመራ ብምዃን ሰብ እቲ ቁመት ብምውሳኽ ንኣጓላት ንምውንዋን ሰንጀር ከም ዘስርሑ የዋግዓ። ሉሲ ድማ ኩሉ ሰብ ሰንጀር መስርሒ ገንዘብ ተድህልዮ ቁመቱ ጽቡቕ ክኸውን ነይሩ ትብል። ካብኡ እውን ሉሲ ዘፋለጠቶም ሰባት ናይ መርዓ መዓልቶም በጺሑ ሉሲ ኣብኡ ትርከብ። ኣብዚ ፕሮግራም ድማ ሄሪ ንሉሲ ከመይ ገይራ እያ ተራኺቦም ብምባል ኣዘራርባኣ ብጣዕሚ እያ ኣገሪምዎ። ንህይወትክን ዝኸውን ሰብ ምምራጽ እቲ ዋና እዩ ትብለን እሞ ንኹሉ ነገር እውን ባዕለይ ስለ ዘለኹ ከይትጭነቓ ብምባል ንባዕላ እናፋለጠተን እያ። እዘን ኣጓላት እውን ምስ ሰብኡት ክተራኽበና እያ ብምባል ቁጽሪ ቴሌፎን ብምሃብ ደውልልና ይብልኣ። ኣብዚ ማእኸል ናይታ መርዓወት ስድራ ሽግር ተፈጢሩ ኣሎ ኢሎም ይዛረብዋ። ሉሲ ድማ እንታይ ከም ዝተፈጠረ ነታ መርዓት ትሓታ ትኸይድ እሞ ሉሲ እውን ነቲ ነገር ባዕላ ስለ ዝተረድአት ዘረባኣ ትጅምር። ካብኡ እውን ንሸርሊት ንምንታይ ኢኺ ብፒተር ምምርዓው ትደሊ ብምባል ትሓታ። ሸርሊት እውን ኣነ ብፒተር ምምርዓው ዝደለኹ ካብ ናይ ሓፍተይ ሰብኣይ ዝሓሸ ስለ ዝኾነ እዩ። ሓፍተይ ድማ ንናተይ ሰብኣይ እንትርእዮ ከይትቐንእ ይርእያ እየ ትብላ። ብኡ እውን ሉሲ ንምንታይ ኢኺ ፈሪሕኽዮ? ንምንታይ ዘይትምርዓውዮ ብምባል ትዛረባ። ሸርሊት እውን ሓቅኺ ኢኺ ክምርዓዎ እየ ትብላ እሞ ካብ ፍርሓ ብምውጻእ ናብቲ ናይ መርዓ ፕሮግራም ትኸይድ። ሉሲ ኮፍ ናብ ዝበለትሉ ድማ ሄሪ ይመጽእ እሞ ክላለያ እውን ይፍትን። ሄሪ ናይቲ መርዓዊ ሓዊ እንትኸውን ብኡ እውን ንሉሲ ዓንተወ ምስተን ኣጓላት እናዋጋዕኺ እናሰማዕኹኪ ነይረ እየ። ብስራሕኺ ብጣዕሚ ኢኺ ፈጣን ይብላ እሞ ቀጺሉ እውን ስለ ስራሕ ይሓታ። ስለ ፍቕሪ እውን ጽቡቕ ፍልጠት ዘለኪ ኢኺ ትመስሊ ብምባል ይዛረባ እሞ ሉሲ ድማ ስለ ፍቕሪ ዋላ እንተዘይፈለጥኹ ግን ስለ ዴት ግን ብውሑድ ይፈልጥ እየ ትብሎ። ዴት እንትሰርሕ እውን ንባዕልኻ ኣብ ሓደጋ ኣቐሚጥኻ እዩ ትብሎ። በዚ ኣጋጣሚ እውን ንሄሪ ከስተመራ ንምግባር ትፍትን እሞ ከማኻ ዓይነት ዝደልያ ኣለዋ፣ ንዓኻ ዝኾና እውን ብጣዕሚ ብዙሓት ስለ ዘለዋ ንምንታይ ዘየፋልጠካ ትብሎ። ሄሪ ድማ ብዙሓት ኣጓላት ዝደልዮን ቁመቱ ነዊሕን ብጣዕሚ ሃብታምን እዩ። ኣብዚ ማእኸል ድማ ናይ ሉሲ ናይ ቀደም ኣፍቃሪኣ ጆን ወይተር ብምዃን ሰላም ክብላ ይመጽእ እሞ ሉሲ እውን ንጆን ንምርካብ እሱ ናብ ዘለዎ ቦታ ትኸይድ። ብኡ እውን ጆን ምስ ረኸባ ሓደ ሕቶ ይሓታ። ተሳኺዕልኪ ነዞም ሰባት ኣመሪዕኽዮም ይብላ እሞ ሉሲ ድማ ክልቲኦም ሓደ ዓይነት ሃፋትምን ሓደ ዓይነት ናብ ፖለቲካ ኣረኣእያ ዘለዎምን ጽቡቓት እውን ስለ ዝኾነ ኣየሸገርንን ትብሎ። ጆን ድማ ፍሽኽ ይብል እሞ ስለዚ ኣነ ድኻ ስለ ዝኾንኩ ምሳኺ ክንምርዖ ብሓባር ኣይንኽእልን ዲና ይብላ። ሊሊ ድማ ኣጋጣሚ እንድዒ ብምባል እያ መሊሳትሉ። ጆን ድማ ብጣዕሚ ተፈላጢ ኣክተር ምዃን እዩ ዝደሊ። ዒላምኡ ክሳብ ዝሳኽዐሉ ግን ወይተርን ብጎና ጎኒ ካሊእ ስራሕ እዩ ዝሰርሕ። ሉሲ እውን ሃንደበት ናፊቕካኒ ትብሎ እሞ ጆን እውን ኣፍቃሪ ኣለኪ ዶ ብምባል ይሓታ። ሉሲ እውን ኣፍቃሪ ከም ዘይብላ ትዛረቦ እሞ ጆን እውን ጽግዕ ብምባል ንዓይ እውን ናፊቕክኒ ኢኺ ይብላ። ካብኡ እውን ናብ ገዛ ክከፋንወኪ ይብላ እሞ እሳ እውን እሺ ትብሎ። ሉሲ ናብቲ መርዓ ትምለስ እሞ ንሄሪ ቁጽሪ ቴሌፎና ትህቦ። ንሓውካ ከም ዘሐጐስክዎ ንዓኻ እውን ከሐጉሰካ እየ ትብሎ እሞ ሄሪ እውን ኣነ ካሊእ ክተምጽእለይ ኣይደልን ንዓኺ እየ ዝደሊ ይብላ። ሉሲ እውን ምሳይ ምዃን ኣይትኽእልን እመነኒ ኣነ ካብዚ ንደሓር ዴት ምግባርን ምምርዓውን እዩ። ካብኡ ድማ ሃፍታም ሰብ እየ ዝደሊ በለቶ። ሉሲ ምስ ሄሪ እናሃለወት ጆን ክጽውዓ ናብ ውሽጢ እንትኣቱ እናጨፈረት ይርእያ። ካብኡ እውን ከፋንዋ ናብ ማኪና ውሽጢ የእትዋ እሞ ናብ ገዛኣ ጉዕዞ ይጅምሩ። ኣብቲ ማኪና ውሽጢ ድማ ዘረባ ሉሲ ትጅምር። ማኪና ክሕዝ እውን ከም ቀደም እያ ትጨኑ ትብሎ እሞ ካብኡ እውን ትርኢትና ናብ ትውስታ ይወስደና። ሉሲን ጆንን ኣብ ፍቕሪ ብሓባር እናሃለዉ መበል ሓምሻይ ዓመት ንምኽባር ናብ ሬስቶራንት እናኸዱ ነበሩ። ቅንስ ዝበለ ናይ ማኪና ጠጠው መበሊ ስለ ዝሰኣኑ ናይቲ ሬስቶራንት ዝሓዝዎ ሰዓት እናሓለፈ ይመጽእ። ካብ ብዙሕ ምጭቕጫቕ ድማ ሉሲ ካብቲ ማኪና ወጺኣ ትኸይድ። ጆን እውን ንምንታይ ኢኺ ትኸዲ እንትብላ፣ ሉሲ ድማ ድኻ ብምዃንካ ክጸልአካ ኣይኽእልን፣ ሕዚ ግን ንክጸልአካ እናገበርካኒ ኢኻ ትብሎ። ሉሲ ድማ ተወሓደ ዋላ መበል ሓምሻይ ዓመቶም ብጽቡቕ ንኸኽብሩ እያ ደልያ ነይራ። ካብኡ እውን ካብ ትውስትኦም ይመልሰና እሞ ጆን ንሉሲ ገዛኣ የብጽሓ እሞ ሉሲ ድማ ናብ ውሽጢ ትኣቱ ዲኻ ብምባል ትሓቶ። ጆን ድማ ምእታው ይደሊ እየ፣ ግን ከዓ ተዘይኣተኹ ይምረጽ ይብላ እሞ ጆን ካብ ምኻዱ ንቕድሚት ሉሲ ተቕርቦ ትያትር እንትህሉ ጋብዘኒ ትብሎ እሞ ናብ ገዛኣ ትኣቱ። ኣብ ዝቕጽል መዓልቲ ድማ ሉሲ ናብ ስርሓ ትምለስ። ብኡ እውን እዚ ከስተመር ዝደልዮ ብ48 ዓመቱ ጓል 20 ዓመት ከም ዝደሊ ይነግራ። እቲ ሓደ ድማ ብጣዕሚ ቀጣንን ጽቡቕትን ጓል እዩ ዝደሊ። ድሕሪ እዞም ዘደናግሩ ከስተመር ድማ ሉሲ ምስ ሄሪ ጽቡቕ ግዜ ንምሕላፍ ትረኽቦ። ኣብቲ መጀመርታ ሉሲ ምስ ሄሪ ከምዚ ምግባር ዝደለየት ኣይትመስልን ነይራ። ቀስ ብቐስ ግን ምንክብኻቡ እናተመቸዋ ይመጽእ። ሄሪ ንሉሲ መብዛሕትኡ ግዜ ዝወስዳ ናብ ክባራት ሆቴላት እዩ ነይሩ። ካብዚ ቅድም ኢሉ ዝነበረ ጆን ዝበሃል ኣፍቃሪኣ ሄሪ ብጣዕሚ ዝፍለ እዩ። ክባራት ዝበሃሉ ዕምበባታት እውን ሒዙላ ይመጽእ። ካብኡ እውን ኣብቲ ሒሳብ ዝኸፍልሉ ምንም ኣይጨናነቕን ነይሩ። ካብዚ እውን ሉሲ ሓደ መዓልቲ ኣብ ልዕለይ ብዙሕ ገንዘብ ተፍስስ ኣለኻ በለቶ። ሄሪ እውን ጽቡቕ ግዜ ከም ተሕልፊ ርግጸኛ ክትኾኒ እየ ዝደሊ ይብላ እሞ ሉሲ ድማ ካባይ ዝሓሸት ጽብቕቲ ጓል ኮ ምርካብ ትኽእል ኢኻ ትብሎ። ብናትና ስራሕ ዓለም ከማኻ ብጣዕሚ ክባራት እዮም ትብሎ። ኩለን ኣጓላት ዝደልዮ ወዲ ድማ ከማኻ ዝበለ እዩ። ኣብ ልዕሊኡ ድማ ብጣዕሚ ብዙሕ ኣታዊ ኣለካ። ብኡ እውን ምሁር ኢኻ። ዘይተረድኣኒ ግን ንምንታይ ኢኻ ምሳይ ትቀራረብ በለቶ። ብሃፍቲ መጠን እውን ኣነ ዕዳ ኣለኒ እዩ። ገና ሰሪሐ እየ ክኸፍሎ። ንዓይ ካብ ትገብረለይ ዓጸፌታ ምንም ኣይትረኽብን በለቶ። ክንምርዖ ተደሊኻ እውን ኣነ ብቕዕቲ ጓል ኣይኮንኩን ትብሎ። ትዛረቦ ዘረባ ንሄሪ ምንም ዝመስሎ ዘሎ ኣይመስልን። ሄሪ ድማ ስለ ትዛረብዮም ዘለኻ ኣነ ምንም ኣይግድሸንን ይብላ እሞ ኣነ ዝደልዮ ዘኽብሮን ዘኽብረንን እዩ ይብላ። ብኡ እውን ናብራ ዝፈልጣን ካባይ ብላዕሊ ኣስፊሑ ዝረኣዮን እየ ዝደሊ። እዛ ኣረኣእያ እዚ እውን ምሳኺ ኣሎ። ካብ ሕዚ ድማ እዚ ጽሬትኪ እናዓበየ እዩ ዝመጽእ። ገንዘብ ድማ ኣነ ካብቲ ትሓስብኒ ንላዕሊ ሃብታም እየ ይብላ። ካብኡ እውን ሓደ ሕቶ ይሓታ። ኩሉ ነገር ብስርዓት ወሲድኺ ምሳይ ክትኾኒ ዲኺ ይብላ እሞ ሉሲ እውን እሺ ብምባል ኣብ ሓሳቡ ትስማዕማዕ። ኣብቲ ሽዑ ምሸት ሄሪ ንሉሲ ናብ ገዝኡ ይወስዳ እሞ እቲ ገዛ ድማ ብጣዕሚ ጽቡቕን ዓብይን እዩ። ኣብዚ ማእከል ሉሲ ከይሓሰበቶ ቴሌፎና ትድርብዮ እሞ ጆን እውን እናደወለላ ነበረ። ኣብ ናይ ሄሪ መደቀሲ እውን ሉሲ ደቂሳ ኣላ። ሄሪ እውን ሓደ ሕቶ ይሓታ። ኣበይ ምኻድ ኢኺ ትደልዪ ይብላ እሞ ሉሲ እውን እዚ ገዛ ክንደይ ኢኻ ገዚእኻዮ ኢላ ትሓቶ። ሄሪ እውን 12 ሚልዮን ይብላ እሞ ትርኢትና ድማ ንጆን የርእየና። ንሱ ዝነብረሉ ድማ ብጣዕሚ ንእሽተይን ንጽህንኡ ዘይሓለወን እዩ። ኣብ ልዕሊኡ ድማ በይኑ ዘይኮነ ምስ መሓዙቱ እዩ ዝነብር። እቲ ገዛ እውን ናይ ባዕሉ ኣይኮነን። ሉሲ ድማ ካብቲ ናይ 12 ሚልዮን ካብ ድቃሳ ትትስእ። ምስ ተለዓለት ድማ ቁርሳ ተዳልዩላ ይጸንሕ እሞ ሄሪ እውን ናይቲ ገዛ ቁልፊ ብምሃብ ዝደለኽዮ ነገር ምግባር ትኽእሊ ኢኺ ብምባል ገዲፍዋ ናብ ስርሑ ይኸይድ። ሉሲ ድማ ንሶፊ ትበሃል ከስተመራ ምስ ሓደ ሰብ ንድራር ክራኸቡ ስለ ዝኾኑ ከመይ ከም ዝኾነ ንክትሓታ ትድውለላ። ሉሲ ብተደጋጋሚ ዋላ ተደወለትላ ሶፊ ቴሌፎና ክተልዕለላ ኣይከኣለትን። ካብኡ እውን ናብቲ ወዲ ትድውል እሞ እቲ ሰብ እውን ማርክ ይበሃል። ሉሲ እውን ሶፊ ቴሌፎና ኣይተልዕልን ዘላ፣ ቆጸረኹም ከመይ ነይሩ ትብሎ እሞ እሱ እውን ጽቡቕ ምሸት ከም ዘሕለፉን ንሶፊ ብጣዕሚ ከም ዝፈተዋን ይዛረባ። ብኡ እውን ደጊመ ተረኺበያ እዩ ዘሐጉሰኒ ይብላ እሞ እዚ ምስ ወደአ ጆን ብምሸት ዝለኣኸላ ናይ ድምፂ ቅዳሕ ትሰምዕ። ሓደ ዘቕርቦ ትያትር ስለ ዘሎ ናብኡ ንክትመጽእ ይዕድማ። ሉሲ ኣብ ስራሕ ቦታ ምስ በጽሐት ዓሞኣ ትጽውዓ እሞ ሶፊ ክሲ ከም ዘቕረበትላ ትነግራ። ሉሲ እውን ስለ ዘደናገራ እንታይ እዩ ኢላ ትሓታ። ሉሲ ይፋተው እዮም ኢላ ዝሓሰበቶ ማርክ ኣብቲ ምሸት ጾታዊ ጥቕዓት ከም ዝገበረላ ትነግራ። ዓሞኣ ድማ ካብ ሕዚ ምስ ሶፊ ከም ዘይትራኸብን ቴሌፎን እውን ከም ዘይትደውለላን ተጠንቅቓ። ምኽንያቱ እዚ ነገር ብሕጊ ዝተተሓሐዘ እዩ። ሉሲ ብጣዕሚ ትሓዝን እሞ ዓሞኣ ድማ ናይቲ ስራሕ ባህሪ ከምኡ ከም ዝኾነ እናተዛረበት ንሉሲ ተጸናንዓ። ሉሲ ድማ እዚ ነገር ብውሕድ ዝግደፍ ኣይኾነላን። ናብ ሽቓቕ ትኣቱ እሞ ስለ ማርክ ዝሓዘቶም ሓበሬታታት ምንባብ ትጅምር። ካብኡ እውን ሉሲ ንሄሪ ደጊማ ትረኽቦ እሞ ብሓባር ብምዃን ጆን ዘዳለዎ ቲያተር ንምርኣይ ይኸዱ። ጆን ቲያተር እናቕረበ እናሃለወ ሉሲ ምስ ካሊእ ወዲ ይርእያ። እዚ ቲያተር ምስ ተወደአ እውን ሉሲ ንሄሪ ኣፍቃሪየ እዩ ብምባል ንጆን ተፋሊጦ። ካብኡ እውን ሓደን ክልተን ክንብል ብምባል ናብ እንዳ መስተ ይኸዱ እሞ ሉሲ እውን ንጆን ንስኻ ብጣዕሚ ኢኻ ጎበዝ፣ በዚ ተቐጺልካ ጽቡቕ ስራሕ ትረክብ ኢኻ ትብሎ። ጆን እውን እቲ ኣጋጣሚ እሱ ብምጥቃም ስለ ሄሪ ይሓታ። ርግጸኛ እየ ሃፍታም እዩ፣ ናይ ባዕሉ እውን ዝኾነ ነገር ይነብሮ እዩ፣ ገዛ እውን ይነብሮ እዩ ይብላ። ሉሲ ድማ እቲ ዘረባ ተቋርጾ እሞ ስለ ካልእ ነገር ነዋግዕ ትብሎ። ጆን ከም ዝተዓዘባ ድማ ሉሲ ብጣዕሚ ሓሪቓ ነበረ። ሉሲ ድማ ናይቲ ምሸት ናይ ሶፊ ዝነበረ ነገር ኣብ ስርሐይ ሕዚ ጎበዝ ኣይኾንኩን ኢላ ትምልሰሉ። ጆን ድማ ዓርስኺ ኣይተጨናንቒ ይብላ እሞ ስራሕኺ ጓልን ወድን ምርኻብ እዩ፣ ማዕረ ክንድኡ ዘድሊ ስራሕ ኣይኮነን ይብላ። እዚ ምስ ሰምዐት ድማ ብጣዕሚ ሓሪቓ። ኣብቲ ዝቕጽል መዓልቲ ሉሲ ከስተመራ እንትረኽቦም ከም ኩሉ ግዜ ብትሕትና ተዋግዖም ኣይነበረትን። ቅድሚ ሕዚ ድሌቶም ንምርካብ ትጽዕር ነይራ። ሕዚ ግን ድሌትክን ኣብዚሕክንኦ እናበለት እናመለሰትለን እያ። እዚ ኩነታት ንዓሙኣ ደዊሎም እንትሓቱ ናይ ሉሲ ዓሙኣ እውን ንውሑዳት መዓልታት ዕረፍቲ ትፈቕደላ። ሉሲ እውን ንዓሙኣ ሕዚ ተኸይደ በዚ ሕዚ ንከይምለስ ይኽእል እየ ትብላ። ናይ ሉሲ ዓሙኣ እውን ክተብራህርሀላ ትፍትን እሞ ኣንሕና ሰባት ምርኻብ እዩ ስራሕና፣ ሰባት ድማ ምርጫኦም ብጣዕሚ ብዙሕ ስለ ዝኾነ ዕድመኦም ኣብኡ ስለ ዘሕልፍዎ እዮም ዝሓርቁ ትብላ። ካብኡ እውን ሉሲ ናይ ዓሙኣ ቢሮ ገዲፋ ትወጽእ እሞ ዓሙኣ ንሶፊ ከይትረኽባ ዋላ ተጠንቀቐታ። ሉሲ ግን ንምርካብ ትኸይድ። ሶፊ ድማ ንሉሲ ምስ ረኣየት መንገዳ ለዊጣ ትኸይድ እሞ ሉሲ እውን ትኽተላ። ሶፊ ድማ መሓዙት ዝኾና እዩ መሲሉኒ ነይሩ ትብላ እሞ ሉሲ ድማ ብጣዕሚ ይቕረታ ትብላ። ከምዚ ዓይነት ተግባር ይፍጽም እዩ ኢለ ኣይሓሰብክዎን ነይረ፣ ምንም ከዓ ዝፈልጦ ነገር የብለይን ብምባል ንሶፊ ንምብርህራህ ትፍትን። ሶፊ እውን ዝበጽሓ ነገር ኩሉ ንሉሲ ተሓታትት ብምግባር ትቕጽል። ድሕረ ባይትኡ ዘየጽናዕኺ ድኺ ንዓይ ከም ኣቕሓ ትድርብይኒ ትብላ እሞ ናይ ሶፊ ቃላት ድማ ንሉሲ ብጣዕሚ የኽፍእዋ። ትዛረቦ ምስ ሰኣነት ድማ ናብ ጆን ትድውል። እሱ እውን ምንም ከየዛረባ ሓሳባ ይሰምዓ እሞ ጆን ድማ መጺአ ዶ ኣብ ጎንኺ ክኾን ብምባል ይሓታ። ሉሲ እውን ኣይትምጻእ ንሄሪ ክረኽቦ እየ ትብሎ እሞ ምስ ሄሪ ድማ ንክዘናግዑ ካብ ከተማ ንክወጹ ኣቑሑቶም ንኣከቡ እዮም። ሉሲ ድማ ኣብ ናይ ሄሪ ሻንጣ ናይ ኣጻብዕቲ ቀለበት ትረክብ። ኣብቲ ሽዑ ለይቲ ሉሲ ኣብ ናይ ሄሪ እግሪ ምልክት ትርኢ እሞ ምስ ነኸአቶ ድማ ሄሪ ካብ መደቀሲኡ ይለዓል። ሉሲ እውን ተኸቲላቶ ናብ ክሽነ ትኸይድ እሞ እዚ ምልክት ዝረኸበትሉ ሄሪ ቁመት ንምውሳኽ ሰንጀር ገይሩ ስለ ዝነበረ እዩ። ሉሲ ድማ ይርድኣኒ እዩ፣ ኣነ ንባዕለይ ክልተ ሰንጀር ገይረ ኣለኹ በለቶ። ሄሪ እውን ኣነን ሓወይን እዚ ሰንጀር ካብ ዝገበርና ንደሓር ብጣዕሚ እዩ ህይወትና ተቐይሩ ይብላ። ሉሲ እውን ንእሽተን ትሓስብ እሞ እቲ ጉዕዞ በይንኻ ክትኸይድ እዩ ዝሓይሽ፣ ኣነን ንስኻን ዘለና ነገር ዝሰርሕ ኣይመስለንን፣ ንፋተ ሰባት እውን ኣይኮናን በለቶ። ብኡ ድማ ገንዘብ ነዚ ከዐርያ ኣይኽእልን ኢላ ትዛረቦ እሞ ሄሪ ድማ ፍቕሪ ኣነ እውን ዝስምዓኒ ነገር ኣይኮነን ይብላ። ምኽንያቱ ሄሪ ኣፍቂሩ ኣይፈልጥን። ጆን ምስቶም ምስኡ ዝነበሩ መሓዙቱ እናተጨቓጨቐ እናሃለወ ሉሲ ድማ ኣብ ቅድሚ ገዚኡ ኮፍ ኢላ ትጸንሕ። ጆን ድማ ክዳውንቲ ቀይሩ ናብ ታሕቲ ይወርድ እሞ ሉሲ እውን ኣይስላንድ ምኻድ ነይሩኒ ግን ኣይኸድኩን ትብሎ። ዝተወሰኑ መዓልታት ኣብዚ ክጸንሕ ስለ ዘይመስለኒ ድማ ገዛይ ኣካርየየ እየ በለቶ። እዚ ማለት ሉሲ ዝተወሰኑ መዓልታት ኣብ ናይ ጆን ገዛ ምዕራፍ ስለ ዝደለየት እያ። ጆን ድማ ግን ከዓ ንዛወር እስኪ ብምባል ሒዝዋ ይኸይድ። ካብኡ እውን ሓደ ናይ መርዓ ፕሮግራም ብርሑቕ ይርእዩ እሞ ሉሲ ድማ ሕዚ ተፋትዮም ብሓባር ከም ዘይኮኑ ቀጻሊ ይበኣሱ እዮም ትብሎ። ካብቲ መርዓ ፕሮግራም ንደሓር ክዳኖም ቀይሮም ድራር ምብላዕ ይጅምሩ። ብድሕሪኡ እውን እናጨፈሩ ምስዕዓም ይጅምሩ እሞ ኣብዚ ማእኸል ጆን ናብ ድሕሪት እናሃደመ ገዲፍዋ ይወጽእ። ብኡ እውን እንታይ ንገብር ኣለና? ካብ ሕዚ ብሓባር ንኸውን ድዩ ብምባል ይሓታ። ሉሲ ድማ ኣይፈልጥን ኢላ እያ መሊሳትሉ። ጆን እውን ኣፍቃሪኺ ንምርሳዕ ድኺ ትጥቀምኒ ዘለኺ ወይ ከዓ ህይወተይ ኣስተኻኽለ ምምራሕ ዘይከኣልኩ ሰብ ስለ ዝኾንኩ ሓዚንክለይ ኢኺ ይብላ። ካብ ተባኣስና ዓመታት ኣቑጺርና ኣለና፣ ግን ከዓ እስኺ ትደልይዮ ሰብ ክኸውን ኣይከኣልኩን ይብላ እሞ ሉሲ ድማ ብኸምኡ እኳ ኣይኮነን ሓቢርና ዘይኮንና፣ ብናተይ ሽግር እዩ። ኣነ ማተርያል ይፈቱ እየ በለቶ። ሕዚ ንባዕሉ ምሳኻ ኮይነ ዝሓስቦ ንዓኻ ተዝምርዓወካ ብጣዕሚ ሕሳር ናብ ዝኾኑ ሬስቶራንት ስለ ዝምገብ እዩ። ብኡ እውን ብታ ኣረጊት ማኪናኻ ኢና ንኸይድ በለቶ። ብኡ እውን ሒሳብ እንትሰርሕ እስኻ ከመይ ኢልካ ኢኻ ከመይ ዓይነት ሰብ ትፈቱ ኢላ ገዲፋቶ ትኸይድ። ሉሲ ብዙሕ ከይጸንሐት ሶፊ ትድውለላ እሞ እቲ ማርክ ዝተባህለ ዝደፈራ ሰብኣይ ኣብ ቅድሚ ገዝኣ ኮፍ ኢሉ ከም ዘሎ ትነግራ። ናብ ፖሊስ ተደወልኩ ድማ ናብ ገዛኺ ክኣቱ ተዘይደልዩ መጺና ምንም ክንገብር ኣይንኽእልን ይብልዋ እሞ ሉሲ እውን ከይትጭነቒ ባዕለይ ሕዚ ክመጽእ እየ ትብላ። ሉሲን ጄንን ባእሶም ገዲፎም ናብ ናይ ሶፊ ገዛ ይኸዱ። ኣብ ናይ ሶፊ ገዛ እንትበጽሑ ድማ ማርክ ቀዲሙ ኸይዱ ነበረ። ሉሲ እውን ናብ ገዛኣ ትኣቱ እሞ ንሶፊ ተጸናንዓ ትፍትን። ሶፊ ድማ ብፍርሒ እናሰሓቐት ናይ ብሓቂ ሕዚ ኣፍቃሪ የድልየኒ እዩ፣ ብንእሽተን ብዓብይን ናባኺ ምድዋል ኣይክእልን በለታ። ሉሲ ድማ ባዕለይ ኣለኹ ጽቡቕ ሰብ ከምጽኣልኺ እየ ትብላ። ምስ ወግሐ ድማ ሉሲ ካብ ናይ ሶፊ ገዛ እንትወጽእ ጆን ድማ ኮፍ ኢሉ ቁሪ እናሰተየ ትረኽቦ። ብኡ እውን ድማ ጆን ንምንታይ ከም ዝፈትወኪ ሓቲትክኒ ነይርኪ ይብላ እሞ ንዓኺ ዝፈትወኪ ንዓኺ ምፍታው ብጣዕሚ ቀሊል ስለ ዝኾነ እዩ ይብላ። ሉሲ እውን ኣነ እውን ብጣዕሚ እየ ዝፈትወካ ትብሎ እሞ ጆን ድማ እስካዕ ናይ ህይወተይ መወዳእታ ይፈትወኪ እየ ብምባል ቃል ይኣትወላ። ብኡ እውን ደጊሞም ብሓባር ምዃን ይውስኑ። ካብ መዓልታት ንደሓር ናይ ሉሲ ዓሞኣ ትድውል እሞ ኣነ ናብ ለንደን ቅርንጫፍ ክዛወር ስለ ዝኾንኩ እስኺ ኣብዚ ቦታ ሓላፊት ክትኾኒ ኢኺ፣ ንሓለቓታተይ እውን ተዛሪበዮም እየ በለታ። ሉሲ ድማ ኣነ እዚ ስራሕ ጠጠው ከብሎ ወሲነ ኣለኹ እንትብላ ዓሞኣ እውን እስኺ ጥራሕ ዝደለኽዮ ገንዘብ ጸውዒ እምበር ዝደለኽዮ ክንኸፍለኪ ኢና በለታ። እቲ ቴሌፎን ምስ ወደአት እውን ጆን ገዚኡላ ብዝመጸ ዕምበባ ቀለበት ይሰርሐላ እሞ ንሓዳር ይሓታ። ሉሲ እውን ድማ ብታሕጓስ ትስማዕማዕ። ፊልምና እውን ኣብዚ ይውዳእ። ቪድዮና ዝተመቸወኩም ላይክን ሳብስክራይብን ብምግባር ቤተሰብ ኹኑ።